ሃሌሉያ፣ ሃሌሉያ። ንዓና እኮ ኩሉ ግዜ ሓድሽ ዓመትና እዩ። ሃሌሉያ። እታ መዓልቲ ዝገበራ እግዚኣብሔር እዚኣ ብኣ ተሓጎስን ባህ ይበለኩም ይብለና። እታ ዝገበራ እግዚኣብሔር ኩሉ ግዜ ብድት ክንብል ከለና፣ ሃሌሉያ፣ ንዓና ሓዳሽ መዓልቲ እያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ሎሚ ሓቢርና እንሪኦ ቃል ናብቲ ሰማያዊ ጽዋዓ ንኺድ ዝብል እዩ። ሃሌሉያ። ናብቲ ሰማያዊ ጽዋዓ ንኺድ ዝብል እዩ። ሃሌሉያ፣ ሃሌሉያ። እግዚኣብሔር ክጽውዓና ከሎ ብሰማያዊ ጽዋዕ ይጸውዕና። ሃሌሉያ። ናበይ ጸዊዕና እግዚኣብሔር? ናብ ሰማያት ይጸውዕና። ሃሌሉያ። ኩላህና ጽዋዓት ኢና። ሃሌሉያ። ኣብ ሓድሽ ኪዳን ኩሉ ሰብ ጽውዕ እዩ። ደረጃ ኣጸዋውዓና ወይ እቲ መንፈስ ቅዱስ ኣብ ነፍሲ ወከፍና ዝሃበና ይፈላለ እምበር፣ ኣጸዋውዓና ኩላህና ናብ ሕብረት ወዱ የሱስ ክርስቶስ፣ እቲ ናብ ሕብረት ወዱ የሱስ ክርስቶስ ዝጸውዓኩም ኣምላኽ እንታይ እዩ? እሙን ኢልና። ስለዚ ኩላህና ጽዋዓት ኢና። ሃሌሉያ። ኣብ ነፍሲ ወከፍና ግን ነናህና ዝኸውን ከዓ ጽዋዕ ኣለና። እግዚኣብሔር ዘቐመጠልና ራእይ ክንብሎ ንኽእል፣ ጽዋዕ ክንብል ንኽእል። ብዙሕ እግዚኣብሔር ኣምላኽ ኣብ ነፍሲ ወከፍና ኣቐሚጡ ኣሎ። ስለዚ ናብኡ ክንጓዓዝካ ይግባኣና እዩ። ኣብዚ ምድሪ እዚ ምምጻእና፣ ኣብዚ ምድሪ እዚ ክንመላለስ ከለና ኩላህና ሓደ ጽዋዕ ኣለና፣ ወይ ናትና ጽዋዕ እውን ክህልወና ይኽእል እዩ። እቲ ሓደ ጽዋዕ ውሉድ ኣምላኽ ክንከውን፣ ብክርስቶስ የሱስ ክርስቶስ ኣሚንና፣ ተጠሚቕና፣ ድሒንና ውሉድ ክንከውን እዩ። ካልእ ከኣ ኣብዚ ምድሪ እዚ ንጽውዖ ጽዋዕ ኣሎ። ራእይ ዝህበና እግዚኣብሔር ንህዝብኻ ዝኸውን፣ ንቤትካ ዝኸውን፣ ንዓሌትካ ዝኸውን፣ ንዓኻ ንህይወትካ ዝኸውን ከኣ ይህበና። ኣብቲ ዝሃበና ራእይ ኣብየ ክዛረብ ደልየ ዘለኹ፣ ነፍሲ ወከፍና ተዋሂብና ኣሎ። ንዕኡ ከመይ ጌርና ዕዉታት ኮይንና ንመላለስ? ኣብ መጽሓፍ ቅዱስና ብዙሓት ዝተዋህቦም ራእይ ኣለዉ። ገለ ጽውዖም ብዝግባእ ዝሰርሑን ዝፈጸሙን እዮም። ገለ ኸኣ ጽውዖም ንምፍጻምን ንምስራሕን ብዙሕ መሰናኽል ብብዙሕ ድኻም ሓሊፎም ግን ከኣ ጽውዖም ዝፈጸሙ እዮም። ገለ ኸኣ ነቲ ዝተዋህቦ ጽውዓ ዘይፈጸሙ ብዙሓት ከኣ ንረክብ ኢና። ስለዚ መጽሓፍ ቅዱስና መጽሓፍ ታሪኽ እዩ። ኣብዚ ኸኣ ብዙሕ ንትምህርትና ዝኸውን ኣሎ። ከም ዝብለና እቲ መበገሲ ሓሳበይ ዝወሰድክዎ ኣብ ግብሪ ሃዋርያት ምዕራፍ 10፣ 26፣ ይቕሬታ። ግብሪ ሃዋርያት 26 ፍቕዲ 19ን 20ን ብሓንሳብ ኣለዋ። ከም መበገሲ ዝሓዝክዎ እዚ እዩ። ከምዚ ይብል ቃል ኣምላኽ፣ ጎይታ፣ ሃዋርያ ጳውሎስ ዝተዛረበ እዩ። ኣብ ቅድሚ ንጉስ ኣግሪጳ ቀሪቡ ዝተዛረበ እዩ። ግብሪ ሃዋርያት ምዕራፍ 26፣ 19ን 20ን። ዎ ንጉስ ኣግሪጳ፣ ምእንትዚ ንንስሓ ዝግባእ ግብሪ እናገበሩ ክንስሑን ናብ ኣምላኽ ክምለሱን ቅድም ኣብ ደማስቆ ኣብ የሩሳሌምን ደሓር ከኣ ኣብ ኩላ ሃገር ይሁዳ ዝነብሩን ነህዛብን ብስራት ኣበሰርኩ እምበር ነቲ ሰማያዊ ጽዋዓ ኣይኣበኽዎን። ሃሌሉያ። ኢየሱስ ክርስቶስ ጎይታ እዩ። ፍርሓዊ ነፋስ ብዙሕ ተኸፊታ ኣላ ዕጽወለ። ሃዋርያ ጳውሎስ ኣብታ መወዳእታ ብፍላይ ተሪእና ነቲ ሰማያዊ ራእይ ኣይኣበኽዎን ወይ ከዓ ነቲ ሰማያዊ ጽዋዓ ኣይኣበኽዎን። ሃዋርያ ጳውሎስ ኣብዚ ሰማያዊ ጽዋዓ እዚ ተጸዊዑ ኣሎ። ጎይታና የሱስ ክርስቶስ ዝጸውዖ ደው ኣይበለን ይብለና። ብኡ ንጉ እዩ ከይዱ። ኣብ ደማስቆ ተራኺቦ፣ ኣብ ደማስቆ መሽሙ ዝጸለየሉ ወዲ መዛሙርቲ ንጎይታ ምስ ጸለየሉ ኢዱ ኣንቢሩ ሃናንያ ብድሕሪኡ ደው ኣይበለን። ኣብ ኮለይ ናብ ኣገልግሎት ኣትዩ። ድሕሪ ርኢናዮ ኣብ ምዕራፍ 9 ግብሪ ሃዋርያት እቲ ጎይታና የሱስ ክርስቶስ ክራኸቦ ከሎ ምዕራፍ 9 ዘሎ ብምሉእ እንድሕር ርኢናዮ ከመይ ገይሩ ከም ተጓነፎ ንሃዋርያ ጳውሎስ እዩ ዝነግረና። ካብ ፍቕዲ 18 እንድሕር ርኢና ከም ዝብለና፣ ብኡ ኸኣ ኣብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ፣ ተንሲኡ እውን ተጠመቐ ይብለና። ምግቢ ምስ ተመገበ ድማ በርትዐ። ሳውል ካብ ምስቶም ኣብ ደማስቆ ዘለዉ ደቀ መዛሙርቲ ሓያሎ መዓልቲ ተቐመጠ። ብኡ ንብኡ ድማ ኣብ ኣባይቲ ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ። ስለዚ ኣብዛ ራእይ ዝህቦ ዘሎ ጎይታና የሱስ ክርስቶስ ብጸዳል ብርሃን ዝተጓነፎ ሃዋርያ ጳውሎስ እቲ ራእይ ምስ ተዋሃቦ ኣይደንጎየን። እታ ፍቕዲ 19 ምስ ረኣናያስ እንታይ ኢሉ? በቃ ብፍቕዲ 20 ብኡ ንብኡ ቤት ጸሎት ኣትዩ ጎይታና የሱስ ክርስቶስ ጎይታ ምዃኑ የሱስ ክርስቶስ ክምስክር ጀሚሩ። ዋላ ሓደ ኣይደንጎየን። ብኡ ንብኡ ጀሚሩ። ስለዚ ገለ ሰባት ራእይ ምስ ተውሃቦም ነቲ ራእይ ምፍጻም ይፈርሁ እዮም ኢለ ኣለኹ። ገለ ሰባት ከኣ ነቲ ራእይ ምስ ተውሃቦም ሓዲጎም ይሃድሙ እዮም። ሃዋርያ ጳውሎስ ግን ነታ ራእይ ምስ ተቐበላ ኣይደንጉየን። ብኡ ንብኡ ክምስክር ጀሚሩ። ገሪሞም ዋላ እቶም ሰባት፣ "እዚ ደኣ እቲ ዘሳድድ ዝነበረ ዶ ኣይኮነን? እንታይ እዋኑ ደኣ ክዛረብ ጀሚሩ?" ክብልዎ ጀሚሩ። ስለዚ እታ ፍቕዲ 20 እንታይ ኢሉ? ብኡ ንብኡ ድማ ኣብ ኣባይቲ ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ። ይገርም እዩ። ገና ናብ ዓዲ እኮ ኣይተመለሰን፣ ናብ የሩሳሌም ናብ ዝነብረሉ ቦታ ኣይተመለሰን። ሰባት ከሳድድ፣ ንደቂ መዛሙርቲ ጎይታ ከሳድድ ኢሉ እዩ ናብ ደማስቆ ዝኣቱ ዘሎ። ገና ከይኣተወ ከሎ ጎይታ ምስ ተጓነፎ ናብቲ ዓዲ ተመሪሑ እዩ ኣትዩ። ነቲ ዓዲ ከማን ትፈልጦ ኮይኑ ይስምዓኒ። ግን ኣይደንጎየን። ምስቶም ደቂ መዛሙርቲ፣ ምስቶም ሃናንያ ዘራኸቦ ሰባት ኮይኑስ ክምስክር ጀሚሩ። ስለዚ ጎይታ ራእይ ክበካ ከሎ፣ ሓደ ዕዮ ክበካ ከሎ፣ ሓደ መልእኽቲ ክቦ ከሎ ንሓደ ሰብ፣ እቲ ብኡ ንብኡ ከይዱ ዝዓዪ ዕዉት ኮይኑ እዩ ዝወጽእ። ጎይታ የሱስ ክርስቶስ ከምዚ ኢሉና ኣብ ወንጌላት ዝዛረበና እዩ። ነቶም ሰለስተ ዓየይቲ ነቲ ሓደ ሓሙሽተ፣ ነቲ ሓደ ክልተ፣ ነቲ ሓደ ሂብዎ። ነቲ በዓል ሓሙሽተ እንታይ ገይሩ? ብኡ ንብኡ ከደ እሞኒ 10 ከሰበልና እዩ ዝብለና። ነታ መኽሊት 10 ገይርዎ። ስለዚ ምስ ተዋህቦ ሃዋርያ ጳውሎስ ብኡ ንብኡ እዩ ዝወስዶ። ብኡ ንብኡ ማለት ግዜ ኣይወሰደን። ዋላ ክዛረብ ከሎ ገላትያ ኢሉ ኣሎ። ምስ ስጋን ደምን ከማን ኣይተዛረብኩን። ምስ ስግኡ፣ ምስ ጳውሎስ ክዛረብ ግዜ ኣይወሰደን። ኣብኡ ከሎስ ናበይ ደኣ ከደ? ናብ ኣገልግሎት እዩ ዝወጸ። ስለዚ ጎይታ ራእይ ይህበካ እሞ፣ ዕዮ ይህበካ እሞ፣ ሒዝካዮ ኮፍ ትብል ሓደ ሓደ ግዜ። ሃዋርያ ጳውሎስ ግን ከምኡ ይገብረ። ምንጪ ዓወት ናይ ሃዋርያ ጳውሎስ ኣብዚ እዩ። እቲ ዝተገለጸሉ ጎይታ፣ እቲ ዝረኸቦ ጎይታ ደው ኢሉ ኣይረኣዮን። ክልተ ግዜ ክሓስብ ኣይረኣዮን። መጀመርያ ክገለጾ ከሎ እንታይ ኢልዎ? ሃዋርያ ጳውሎስ ዝገበሮ እንታይ ኢሉ? ንሱ ድማ "ጎይታይ መን ኢኻ?" በለ። ፍቕዲ 9፣ ምዕራፍ 9 ፍቕዲ 5 ድሕሪ፣ ንሱ ድማ "ጎይታይ መን ኢኻ?" በለ። ጎይታ ኸኣ "ኣነ እቲ ንስኻ ትሰጎ ዘለኻ ኢየሱስ እየ። ኣብ ኣንፊ ብልሒ እንተ ሓርሓርካ ንርእስኻ እዩ ዝገደካ" በሎ። ንሱ ኸኣ እናበድበደ እናበረ "ጎይታይ እንታይ ክገብር ኣሎ?" ኣብዚ ክልተ ግዜ ጎይታ ኢልዎ። ገና ከይፈለጦ ከሎ ጎይታ እዩ፣ ምስ ፈለጦ ኸኣ ኢየሱስ ምዃኑ ኸኣ ጎይታ እዩ። ኣብ ቦርሳ ይተባረካ። ስለዚ እዛ ምግላጥ ናይ ጎይታ፣ ናይ ሃዋርያ ጳውሎስ እዚኣ ክትርከብ ከላ ኣይተጠራጠረን። እሱ ምዃኑ ጎይታሲ ዋላ እኳ ይኣምነሉ እኮ ኣይነበረን እዩ። ዋላ ሓንተስ ኣብ ልቡስ ገለ ነገር ኣይነበሮን እዩ። ኣዝዩ ተሪር እዩ ነይሩ፣ ቀናኢ እዩ ነይሩ። ካብቲ ቅንኢ ዝነበሮ፣ ካብቲ ሃይማኖታዊ ምዃኑ ዝተላዕለ፣ ካብ ኣይሁዳዊ ምዃኑ ዝተላዕለሲ ብጣዕሚ ይጸልኦም ነይሩ። ዋላ ወንጌል ሰሚዑ ይፈልጥን እዩ። ገና ከይሰምዐ ከሎ እዩ ዘሳውጎም ነይሩ። ግን እንታይ እዋን ተለዊጡ ይገርም። ስለዚ እቲ ራእይ ዝተዋሃቦ ሃዋርያ ጳውሎስ ክጥቀመሉን ከሽርፎ እቲ መኽሊቱን ጀሚሩ። ስለዚ ምስ ተዋሃበ ሓደ ሰብ መኽሊቱ ከሽርፍ ተደኪሉ ሒዝዎ ኮፍ ዝብል እንድሕር ክኢሉ ጀሚሩ እንታይ ዝኸውን? እናዝሓለ እናፈዘዘ እዩ ዝኸይድ። እንታይ ኢልዎ? ዋላ ጎይታና የሱስ ክርስቶስ ክዛረብ ከሎ ኣብ ራእይ ዮሃንስ "እታ ቀዳመይቲ ፍቕርኻ ስለ ዝሓደግካ" እያ። ኣብታ ቀዳመይቲ ፍቕርኻ ክትጎይ ተደጀሚርካ፣ ንጎይታ ክትፈልጦ ተደጀሚርካ፣ ክትጽሊ ተደጀሚርካ፣ ክተንብብ ክትመሃር ተደጀሚርካ፣ ድሓር ከም ሰብ ኢኻ እናዝሓልካ ኢኻ ትኸይድ። እዚኣ መጠሪት ባይታ ናይ ሓደ ክርስትያን። ኣብዚኣ ክትከል ኣለዎ፣ ኣብዚኣ ትምህርቲ ድሕነት ክመሃር ኣለዎ፣ ኣብዚኣ ክስረት ኣለዎ፣ ኣብዚኣ ክፈልጥ ኣለዎ፣ ኣብዚኣ ናይ ጸሎት ኣገልግሎት ክገብር ኣለዎ። በዚኣ ኢኻ ዝብገስ ሓደ ክርስትያን። ኣብዚኣ እንድሕር ተሪፉ ድሕሪኡ ክትንስእ ብዙሕ ዓቐበት እዩ ዝኾኖ። ስለዚ ኩላህና ኸኣ በዚ ነገር እዚ ንጅምር ኢና፣ ኣብ መንጎ ኸኣ እናደሓርና ንኸይድ ሰባት ከኣ ኣለና። ገለ ሰባት ከኣ ኢለ ነቲ ራእይ ምስ ተቐበልዎ እንታይ እዮም ዝገብሩ? ኣብ መንጎ እናሰሚዖሞ ተቐቢሎም ኣለዉ ይሃርሙ። ነቢ ዮናስ ንዝክሮ ኢና። ጎይታ ልኢኽዎ። ዝተቐበሎ ራእይ ግን ሒዝዎ ክሃድም ኢና ንርኢ። ኣብ ዮናስ ከይድና እንድሕር ርኢና ከምዚ ይብለና፣ ዮናስ ምዕራፍ 1 ፍቕዲ 3። ዮናስ ግና ካብ ገጽ እግዚኣብሔር ናብ ተርሴስ ክሃድም ኢሉ ተበገሰ፣ ናብ ያፋ ከኣ ወረደ፣ ናብ ተርሴስ ትሓልፍ መርከብ ድማ ረኸበ። ካብ ገጽ እግዚኣብሔር ርሒቑ ምስኣታቶም ናብ ተርሴስ ክኸይድ ከኣ ዋጋ ከፊሉ ናብ መርከብ ኣተወ። እንድሕር ኣብቲ ቀዳማይ ጽሑፍ 1ን 2ን እንድሕር ርኢና እቲ ፍቕዲ ሲ ይገርም እዩ። እግዚኣብሔር ኣምላኽ ይልእኾ ኣሎ፣ ሰሚዕዎ ኣሎ፣ እምቢ ኣይበለን። እንድሕር ካብ 1 ን2 ብሓደ ኣለዋ እንታይ ርኢና? ዮናስ ወዲ ኣሚታይ ተንስእ እሞ ናብ ነነዌ ናብታ ዓባይ ከተማ ኪድ፣ እከዮም ኣብ ቅድመይ ደይቡ እሞ ኣንጻራ ኣውጅ ዝብል ቃል እግዚኣብሔር መጾ። ይሰምዕ ኣሎ፣ ይርድኦ ኣሎ፣ ኣስተውዒሉ ኣሎ ዮናስ። ግን ንሱ ካብ ገጽ እግዚኣብሔር ክሃድም ጀሚሩ፣ ናብ ተርሰስ ክሃድም ጀሚሩ። ዝተጸውዐ ሓዲጉ፣ ንሱ ዝተባህለ ሓዲጉ ክኸይድ ጀሚሩ። ካብ ትገርመኒ ኣብታ ፍቕዲ 3 መወዳእታ ዘላ እንታይ ኢሉ? ናብ ተርሴስ ክኸይድ ከኣ ዋጋ ከፊሉ ናብ መርከብ ኣተወ። ዋጋ ከፊሉ ናብ መርከብ ኣትዩ። ዋጋ ከፊሉ ካብ እግዚኣብሔር ክሃድም ጀሚሩ። ገለ ገለ ሰባት ከምኡ ኢና ንኸውን። ዋጋ ንኸፍል ክንሃድም ካብ እግዚኣብሔር። ናብ ሓጢኣት ምውዳቕ እኮ ዋጋ እዩ ዘኽፍለካ። ዋጋ ከፊሉ። ክንዲ ንእግዚኣብሔር ሰሚዑ ዝኸይሲ ዋጋ ከፊሉ። ብድሕሪኡ ዝረኸቦ ዮናስ ከኣ ንፈልጥ ኢና። ማህርሃታት ማይ ከበበኒ፣ ኣብ ከብዲ ውቅያኖስ ኣተኹ ኢሉ። ብዙሕ ሽቂ፣ ብብዙሕ ጭንቂ ሓሊፉ ኣብ ከብዲ ዓሳ ሰለስተ መዓልቲ ክገብር ሓደ ፍጡር ከቢድ ከቢድ እዩ። ኣብ ባሕሪ ክድርበ ብህይወቱ ኣዝዩ ከቢድ እዩ። እሞ ኸቲ ማዕበል ዝነበረ ኸኣ ኣብቲ ታሪክ ከዘንትወልና ከሎ ዘሎ ኣብቲ መርከብ ዘሎ ንብረት ደርብዮም ወዲኦሞ፣ ግን ክሃድእ ኣይከኣለን። ንዮናስ ምስ ደርበዮ ሃዲኡ። ናብቲ ሓያል ማዕበል ክድርብይዎ ከለዉ ነብሱ ከመይ እናተሳቐየት እያ ተደርብያ። ዋጋ ኸኣ ይሕተካ ማለት እዩ። እቲ እግዚኣብሔር ዝሃበካ ዕዮ ከም ሃዋርያ ጳውሎስ ተረዲእኻ፣ ሓሲብካ፣ ኣሜን ጎይታይ ኢልካ ክንዲ ትኸይሲ፣ ንድሕሪት ገጽካ ምስ ትምለስ፣ እዚ ኸኣ ኣዝዩ ዋጋ ክፈለካ። ብኸቢድ ዋጋ ኸኣ ትሓልፍ። ሽዑ ኢልዎ ኣብ ምዕራፍ 4 ዮናስ ፍቕዲ 2 ከምዚ ይብለና፣ ናብ እግዚኣብሔር ጸልየ በለ ድማ፣ ወእግዚኣብሔር እልምነካ ኣለኹ፣ እቲ ኣብ ሃገረይ ከለኹ ዝተዛረብክዎ እዚ ዶ ኣይኮነን? መሓርን ርሕሩሕን ንኹረ ድንጋይን በዓል ምሉእ ሳህልን ንእኩይ ትጠዓሰሉን ኣምላኽ ከም ዝኾንካ ስለ ዝፈለጥኩ፣ ስለዚ እየ ኣቐዲመ ናብ ተርሴስ ዝሃደምኩ። መሓሪ ምዃኑ ንእግዚኣብሔር ይፈልጦ እዩ ዮናስ። ዮናስ ዘይፈለጠ ኣይኮነን እዩ። ጽቡቕ ገይሩ ንእግዚኣብሔር ይፈልጦ እዩ። ንእከይ ከም ዝጠዓስ ይፈልጥ እዩ። ንኹራ ደንጓይ ምዃኑ ባህሪ እግዚኣብሔር ጽቡቕ ገይሩ ዝፈልጥ ነቢ እዩ። ስለዚ እየ ኸኣ ዝሃደምኩ ኢልዎ። ግን ዋጋ ከፊልዎ ዮናስ። ኣዝዩ ዋጋ ከፊሉ። ስለዚ ነቲ ዕዮ ኣምላኽ ክንሓድጎ ከለና፣ ነቲ ራእይ ዝተዋህበና ሓዲግና ክንከይድ ከለና፣ እግዚኣብሔር ራእይ የርእየካ እዩ፣ እግዚኣብሔር ራእይ ይህበካ እዩ፣ ዕዮ ይህበካ እዩ። ኣብ ዕዮኻ፣ ኣብቲ እግዚኣብሔር ዝበለካ ተደኪርካ ወይ ንዓ ሓዲግካ ብናይ ሰናይ ብናትካ ፍቓድ ትመላለስ እንድሕር ኣሊኻ፣ ኣዝዩ ዋጋ ይሓትተካ እዩ። ስለዚ ገለ ሰባት ከዓ ይወሃቦምኒ ወይ ነዚ ዕዮ ይጅምርዎ እሞ ኣብ መንጎ የቋርጽዎ። ጴጥሮስ ንዝክሮ ኢና። ከም ጴጥሮስ ዝበለ ምግላጽ ዝተዋህቦ ኣይነበረን ካብ ሃዋርያ ምሉእ፣ ካብቶም 12። ኣዝዩ ግን ጴጥሮስ ንሪኦ ኣብቲ ናይ መወዳእታ እንደ ጎይታና የሱስ ክርስቶስ ክኽሕዶ ከሎ ኢና ንርኢ። እዚ ኩሉ ምግላጽ ዝረኸበ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ኣዝዩ ብዙሕ ምስትውዓላት ዝሃባ፣ ብዙሕ ትምህርቲ ዝሓለፈ፣ ምስቲ ጎይታና የሱስ ክርስቶስ ኣዝዩ ቅርበት ህይወት ዝነበሮ ጴጥሮስ ዋጋ ከኽፍሎ ኸኣ ርኢና። ሸለልትነት ክገብር ኣብቲ ዕዮ ምስ ረኣናዮ፣ ድሓር ግን ዋጋ ከፍል ርኢናዮ። ዘይጠቅም ገረድ ከተፈራርሆ ጀሚራ። ንጎይታ ዝኣክል ክኽሕዶ ጀሚሩ። ኣይፈልጦን እየ ኢሉ ስጋብ ሰለስተ ግዜ። ስለዚ ኣብ ሰማያዊ ጽውዕና ከመይ ኣለና? እቲ እግዚኣብሔር ኣብ ልብና ዘቐመጦ ዕዮ ንዕኡ ክንሃንጽ ወይ ኣብኡ ንዕኡ እሲ ዋጋ ንኸፍል ኣለና ዶ? ማዕረ ክንደይ ኢና ድልዋት ዘለና? እዞም ንሪኦም ዘለና ሰባት ማዕረ ክንደይ ድልውናቶም፣ ማዕረ ክንደይ ስንፍንኦም ንርኢ ኣለና? ዝገደደ ኸኣ እቲ ሳልሳይ ሰብ ከኣ ዝበልናዮ፣ እግዚኣብሔር ብዙሕ ነገር ኣርእይዎ እዩ፣ ብዙሕ ነገር መሪሕዎ እዩ፣ ግን ከዓ ብዕዩ ዘይፈጸመ ሰብ እዩ። ይሁዳ ንዝክሮ ኢና። ወዲ መዝሙር ጎይታ ወይ ካብ ሃዋርያ ሓደ ይሁዳ። ካብ ኩሎም ዋላ ሓደ ዘፍሊ ነበሩን ይሁዳ። ከም ኩሎም ደቂ መዛሙርቲ ጎይታ ተማሂሩ፣ ኣገልጊሉ፣ ተላኢኹ፣ ምስ ጎይታ ይኣቱ ይወፅእ ነይሩ። ጎይታ እውን ካብቲ ፍልጠቱ፣ ካብቲ ትምህርቱ፣ ካብ ኩሉ ኣይፈለየን እዩ። ጴጥሮስ ክምስክር ከሎ ኣብ ግብሪ ሃዋርያት ከምዚ ይብለና። ግብሪ ሃዋርያት ምዕራፍ 1:17፣ ምሳና ተቖጢሩ ነበረ እሞ ነዚ ኣገልግሎት እዚ ኸዓ ተዓዲሉ ነበረ። ስለዚ ምስኣቶም ቁጹር እዩ ነይሩ። ምስቶም 10 ሃዋርያ ዋላ ሓደ ዘፍሊ ኣይነበሩን። እቶም 10 ሃዋርያ ክልእኾም ከሎ ጎይታና የሱስ ክርስቶስ ምስኣቶም ተላእኹ። 72 ገይሩ ክልእኾም ከሎ ምስኣቶም ተላእኹ። ሕሙማት ፈዊሱ፣ ወንጌል ኣምላኽ መስኪሩ፣ ብዙሕ ኣገልግሎት ዓዩ። ዝዓበየ ኸዓ ክፍሊ ፋይናንስ ከዓ ነይሩ ኣብቲ ግዜ እቲ። ገንዘብ ኣብ ዝኣቱ ዝወፅእ ነበረ ኸዓ ንሱ ሒዝዎ ነይሩ። ብዙሕ ኣገልግሎት ነይርዎ። ኣብ ርእሲ እቲ ሃዋርያሲ ናይ ክፍሊ ፋይናንስ ከዓ ነይሩ ንሱ። ግን ከዓ ዘይተጠቀመሉ። ምሳና ዝተቆፂሩስ ነይሩ ኢሉ በቃ። ቁፅር እዩ ነይሩ። ጎይታና የሱስ ክርስቶስ ዝዛረቡ እንከሎ ሃዋርያ እንታይ ኢሎም? "ኣነ ደኣ ንዓኹም ሓረኹኹም እምበር ንስኻትኩም ኣይኮንኩምን" ኢሉ። ሕሩይ እዩ ነይሩ። ካብኣቶም ዋላ ሓደ ዘፍልዮ ነበሩ። ዘፍልዮ ተግባሩ ጥራይ ዘፍልዮ ነይሩ። ባህሪኡ ጥራይ ዘፍልዮ ነይሩ። ባህሪኡ ግን ዝተቐረፀ ኣይነበረን። ኢየሱስ ክርስቶስ ጎይታ እዩ። ካብዚ ከም ዘድሕነና ጳውሎስ ክዛረብ ከሎ ንመን እዩ ከምኡ ኢልዎ ኣሎ? እሱ ግን ንዓለም ፈትይዋ ኣሎ እዩ። ናብ ዓለም ዝተመለሰ ኣገልጋሊ ነይሩ፣ ምስ ጳውሎስ ብዙሕ ዘገልገለ። መን ኢልካ? ደማስ እያ፣ የተባረከ። ደማስ ግን ዓለም ፈትዩ እዩ። ብዙሕ ዝዓየየ፣ ብዙሕ ዝጎየየ፣ ብዙሕ ምስ ዝዓየየ ዝመላለስ ነበረ። ኣብ መወዳእታ ግን ናብ ዓለም ዝተመኸደ ወይ ዓለም ፍትወት ዓለም ዝጠረፈት እያ። ስለዚ ራእይ ይወሃበና እዩ። ንወሃብካ ኣይኮነን፣ ወሃቢ እግዚኣብሔር እዩ፣ ዓዳሊ እግዚኣብሔር እዩ። ከቕምጠልካ ይኽእል እዩ። የብልካን ክንብለካ ኣይንኽእልን፣ የብሉን ክንብልካ ኣይንኽእልን። ግን ማዕረ ክንደይ ኢኻ ነቲ ራእይኻ ዋጋ ትኸፍል? ነህምያ ራእይ ተዋሂቡ፣ ኣብ ራእዩ ግን ከመይ ዋጋ ከፊሉ? ጸለኹ ኣብ ቅድሚ ኣምላኽ ኢሉ። ማዕርቲ ንጉስ ዝሪኦ፣ እቲ ዝተዋህቦ ራእይ፣ እቲ ደቂ ዓዱ መፂኦም ዘውረየሉ ሲ፣ ኢየሩሳሌም ኩላ ፈሪሳ፣ ቀፅርታታ ብኩላ ሓዊ ተወዲኡ ነዲዱ። ሽዑ ናብ እግዚኣብሔር ምስ ጸለየስ ራእይ ተዋሂቡ፣ ኢየሩሳሌም ክሃንጽ። ኣምላኸይ ንዓይ ዝሃበ ራእይ እዩ። ኣብ ልቡ ቀሚጥዎስ ዝጽሊ ነበረ። ቅድሚ ንጉስ ስጋብ ዝረአ፣ እቲ ጾር ናቱ ሲ፣ እቲ ዝተዋህቦ ራእይ፣ ጾሩ ሲ፣ እቲ ዝተዋህቦ ራእይ ሲ፣ ኣዝዩ ከቢድ ካብ ምንባሩ ዝተላዕለ፣ ኣብ ቅድሚ ንጉስ ዘይሓመምካ ክንስኻስ፣ ውሁይ ከ ኣለኻ። ጓሂ ነይርዎ። እቲ ዝተዋህቦ ዕዮ፣ እቲ ዝሰምዖ ኣብ ዓዱ፣ ኣብ ምድሩ ዝኾነ፣ እታ መቓብር ኣቦታቱ፣ እታ ቅድስቲ ቦታ ኢየሩሳሌም ፈሪሳ ምስ ሰምዐ፣ እዩ። እግዚኣብሔር ከዓ ነዚ ከምዚ ዝበለ ዓብዪ ራእይ ሂብዎ። ኣብቲ ራእይ ኸዓ ብዙሕ ዋጋ ክኸፍል ከሎ ንሪኦ። ብዙሕ፣ ብዙሕ፣ ብዙሕ ከዓ ክኸፍል ርኢናዮ። ስለዚ ራእይ ክወሃበካ ከሎ ብዙሕ ዋጋ ከም ዝኽፍለካ ክትፈልጥ ኣለካ። ንዕኡ ዝኸውን ዝወቅዕ ህይወት ክህልወካ ክኽእል ኣለዎ። ኣብቲ ንዕኡ ዝኸውን ህይወት ዋጋ ዘኽፍል እዩ፣ ነቲ ራእይኻ ከይፍጸም። ዮሴፍ ንዝክሮ ኢና፣ ሕልሚ ሓሊሙ እዩ። ሕልሙ ንክፍጸም ግን ክንደይ ዋጋ እዩ ከፊሉ? ብብዙሕ መከራ፣ ካብ መከራ ናብ መከራ፣ ካብ መከራ ናብ መከራ። ስለዚ ንራእይኻ ክትበጽሕ፣ ንራእይኻ ክትፈጽም፣ ኣብ ራእይኻ ክትኣቱስ ክትስርሖ ዝግባኣካ ነገር ኣሎ። ተለይ ተሰሪሕኻ፣ እቲ ራእይኻ ከይዓየኻ ከይትኸድ ኢኻ፣ ከይፈጸምካዮ ከይትኸድ ኢኻ። ስለዚ እንታይ እዩ ራእይና ሎሚ? እንታይ እዩ ኣሚጥልና እግዚኣብሔር? በየናይ ዕዮ ኢና ክንዓይ ንደሊ? እግዚኣብሔር ኣምላኽ ዘቐመጠና እንታይ እዩ? ኤጲስቆጶስ ዝደሊ ሰብሲ ጽቡቕ ተመነዩ። ክንምነ ንኽእል ኢና፣ ክንደሊ ንኽእል ኢና። እግዚኣብሔር ግን ሃቐናና ርእዩ ጥራይ ይህበና እዩ። ንዕኡ ዝበቅዕ ፍረ እንድሕር ዘይብልና ክንጠፍእ ኢሉ ከዓ ይህበና እዩ። ከምዞም ዝጠፍኡ ክንጠፍእ ኢሉ ኣይህበናን እዩ። ከም ይሁዳ ክንጠፍእ ኢሉ ኣይህበናን እዩ። ስለዚ ሃዋርያ ጳውሎስ ነቲ ሰማያዊ ራእይ ወይ ነቲ ሰማያዊ ጽዋዕሲ ኣይኣበኽዎን እዩ። ክትኣብዮ ተኽእሎ ኣሎ እዩ። ኣበይ እሞ ዝኸዱ ግን ዋጋ ከፊልዎም እዩ። ኣበይ እሞ ዝኸዱ ግን ኣይጠዓሞምን እዩ። እግዚኣብሔር ራእይ ሂብካ ክትፍጽሞ ክትጽዕር ኣለካ። ንዑ ዝበቅዕ ፍረ ክህልወካ ኣለዎ። ወሃቢ ራእይ እግዚኣብሔር ስለ ዝኾነ ብኡ ኣይንዛረብን። ስለዚ ሃዋርያ ጳውሎስ እሱ ክገልጽ ከሎ ኣብኡ እንታይ ኢሉ? ካብ ደማስቆ ብምሉኡ ጀሚሩ ኢየሩሳሌም ብምሉኡ ንኣህዛብ ወንጌል ዘብጽሐ ሃዋርያ ጳውሎስ። ንዑ ክገብር ግን ብዙሕ ዋጋ እዩ ከፊሉ። ብብዙሕ መከራ ሓለፍኩ ኢሉ። ኣብ ማእኸል ኣሕዋት ብፍርሃት ኢሉ። ኣተገርመኒ እዚኣ። ኣብ ማእኸል ኣሕዋት ከይተረፈስ ብፍርሃት ዝሓልፍ ነበረ ሰብ እዩ። ኣብ ማእኸል እቶም ዝምህሮም፣ ዘዕበዮም፣ ዘገልገሎም ኣህዛብ ብፍላይ ከይተረፍ ብፍርሃት ዝሓልፍ ነይሩ። ዓለም ካብ ዓለም እያ። ኣብቲ ጥሉል እኳ ከምዚ ዝገበረስ ኣብቲ ንቑጥ ዳ ኢሉ እኳ ሃዋርያ ጎይታና የሱስ ክርስቶስ ዝዛረብ ከሎ። ኣብቲ ጎይታ ከማን ከምኡ ዝገበረ ኣባኻትኩም ደኣ ማለት እዩ። ኣብ ዓለም ትጽበዮ እዩ መከራ። ካብ ዓለም ክመጸካ ስደት ትጽበዮ። ኣብ ማእኸል ኣሕዋትካ ዝመጽእ ስደት መከራ ኣሎ። ንዑ ዝበቅዕ ፍረ ክህልወካ ኣለዎ። ራእይ ቀሊል ነገር ኣይኮነን። ራእይ ክህልወካ እዚ ዘሸግር ኣይኮነን። ራእይ ክህልዎ ሓደ ሰብ ጽቡቕ ነገር እዩ። እግዚኣብሔር ስለ ዝኾነ እቲ በዓል ራእይ ዝወሃብ እዩ። ግን ነቲ ራእይ ዝኸውን ትዕዝብቲ፣ ነቲ ራእይ ዝኸውን ህይወት፣ ነቲ ራእይ ዝኸውን ኣኻይዳ እንተደይሃልዩካ እንታይ ይዓብስ? ንህይወትካ፣ ነታ ዘለኻዮ ማሕበር፣ ነታ ዘለኻዮ ምድሪ ዘባላሹ እንድሕር ኮይኑ እንታይ ይዓብስ? ንዓኻ ዘይባርኽ፣ ንኣሕዋትካ ዘይባርኽ፣ ንህዝቢ ኣምላኽ ዘየዕርፍ እንድሕር ኮይኑ እንታይ ይዓብሰልካ? ስለዚ ኣብዚ ምድሪ እዚ፣ ኣብዚ ዓለም እዚ ወይ ኣብዚ ዘለናዮ ዘበን ብዙሕ ሰብ ራእይ ኣለኒ ኢሉ ዝብገስ ኣሎ። እንኳዕ በዝሐ ኢልና ኣሎ። ምሳሌ ራእይ ዘይብሉ ህዝቢ ስዲ ይኸይድ ኢሉ። ራእይ ክህልወና ጽቡቕ እዩ። ዓለም ከማን ራእይ እንታይ ኢኻ ራእይኻ ኣለኻ? ኣብዚ ዓመት እዚ እንታይ መደብካ? ኩሉ እኮ ራእይ እዩ። ብስጋ ከማን ራእይ ክትገብር ኢኻ። ኣብዚ ዓመት እዚ ዝገብር እየ፣ እዚ ክመሃር እየ፣ እዚ ክሰርሕ እየ ትብል ኢኻ። ክንዲ ዝኣክል ገንዘብ ከቐምጥ እየ ትብል ኢኻ። ራእይ ምግባር ሕማቕ ኣይኮነን። ሓሳብ ኣምላኽ እዩ። ጽቡቕ ፍቓድ ኣምላኽ እዩ። ግን ራእይኻ ኣብ ግቡእ እንተዘይተብዒሎ ኣዕናዊ ኢኻ ትኸውን። ብዓብዩ ኸዓ ንነፍስኻ ክትጠፍእ ትኽእል ኢኻ። ስለዚ ነቲ ሰማያዊ ጽዋዓ ኣይኣበኽዎን ኢሉ ሃዋርያ ጳውሎስ፣ ኣይገደፍክዎን። ዋጋ ደኣ ከፈለ። ስለዚ ከምቲ በዓል ሓሙሽተ መኽሊት ብኡ ንብኡ ወጺኡ 10 ዝገበረ፣ ነቲ በዓል ክልተ መኽሊት ብኡ ንብኡ ወጺኡ ኸዓ ከም ዕጽፊ ዝኸሰበላ። ስለዚ ነቲ ዘለዎ ይውስኾ፣ ነቲ ዘይብሉ ግን ኣሕድግዎ ኢሉ። ነቲ ዘለካ እንድሕር ፈጺምካ ርኢካ ጎይታ መሊሱ ክውስኸካ እዩ። ብሓደ ራእይ ደው ኣይብልን እዩ። ብንእሽተይ ራእይ ደው ኣይብልን እዩ ጎይታ። ራእይኻ ከዕብዮ ይኽእል እዩ፣ ከስፍሓካ ይኽእል እዩ፣ ከዕብየካ ይኽእል እዩ። ብሓንተስ እሙን ንኹን ደኣ በታ ዝተዋሃብናዮ ራእይ። ስለዚ ጎይታ የሱስ ይባርኩም። በዚ ክውድእ ክንጽሊ ኢና። ነፍሲ ወከፍና እቲ ኣብ ልብና ዘቐመጦ ጎይታ፣ እቲ ዝሃበና ራእይ ንምፍጻም፣ እታ ካብ ጎይታ ዝተቐበልካ ዕዮ ንምፍጻማ ተጠንቀቕ።